ወዲ ሰብ ካብ ጥንቲ ጀሚሩ ኣብ ህይወት ዕዉት ንምዃን ኮነ ምምሕያሻት ንምምጻእ ብዙሓት ጥበባት ይጥቀም እዩ። ካብዞም ጥበባት ድማ ሓደ ጥበብ ግን ኣሎ። ቀሊልን ግልጽን ካብ ምዃኑ ዝተልዓለ ኣብዚ ግዜ እዚ ሰባት ሸለሊሎምዎ ይርከቡ። እዚ ጥበብ እዚ እንታይ ይመስለኩም? ኣብ ናይ ሎሚ ቪድዮ ትደልዮም ነገራት ናባኻ ክትስሕብን ህይወት ቀሊል ንኽኸውንን ዓብዪ ኣስተዋፅኦ ብዛዕባ ዝገብር ሓደ ፍሉይ ነገር ክነዋግዕ ኢና። ነዚ ቪድዮ ክሳብ መወዳእታ ተኸታቲልካ እንተደኣ ተግቢርካዮ ድማ ኣብ ህይወትካ ዕዉት ዘይትኾነሉ ዋላ ሓደ ምኽንያት የለን። ነዚ ቻነል ሓደሽቲ እንተደኣ ኮይንኩም ሰብስክራይብ ብምግባር ስድራ ናይ ዝለውጢ ቻነል ይኹኑ። ነዚ ቪድዮ ድማ ላይክ ብምግባር ይጀምሩ። ቢንግ ደሉዥናል ወይ ድማ ነብስኻ ምትላል እንታይ ማለት ይመስለኩም? ዝደለኻዮ ህይወት ንምርካብ ዋላ ሓደ ነገር ከይገበርካ ሓደ መዓልቲ ክሳኻዕለይ ብዝብል ተስፋ ኮፍ ኢልካ ሕልሚ ምንባር ማለት እዩ። ንትደልዮ ነገር ብእምነት ምጽባይን ንነብስኻ ምትላልን ድማ ኣዝዮም ዝተፈላለዩ ነገራት እዮም። ከምዚ እንተደኣ ኮይኑ ሓደ ሰብ ብኸመይ ብእምነት ክነብር ይኽእል ዝብል ነገር ንርአ። ነዚ ነገር ብዝበለጸ ንምርዳእ ድማ ሓደ ታሪኽ ክነግረኩም። ደቀ መዛሙርቲ ኢየሱስ ንዓሳ ንምግፋፍ ወፂኦም ኮይኑ ግን ለይቲ ሙሉእ ደኺሞም ዋላ ሓደ ዓሳ ክረኽቡ ኣይከኣሉን። መረቦም ዘርጊሖም ዝነበሩ ድማ ብጸጋማይ ሸነኽ ነይሩ። ለይቲ ሙሉእ ደኺሞም ግና ዋላ ሓደ ዓሳ ይረኸቡን። ድሕሪ ብዙሕ ጻዕሪ ምስ ወግሐ ኢየሱስ ይረኽቦም እሞ መርበብኩም ብየማናይ ሸነኽ እቲ ጀልባ ግበርዎ ክትረኽቡ ድማ ኢኹም ይብሎም። ንሳቶም ድማ እቲ ዝበሎ ነገር እሺ ኢሎም ኣሚኖም መረቦም ብየማናይ ሸነኽ ምስ ደርበይዎ ካብቲ ዝረኸብዎ በዝሒ ዓሳ መረቦም መሊሶም ክስሕቦ ክሳብ ዘይኽእሉ ይረኽቡ። ሕጂ ነዚ ታሪኽ ዝተረዳእኹምሉ መንገዲ ኤግዞቴሪክ እንተኾይኑ ወይ ድማ ላዕሉ ጥራይ እንተደኣ ተረዲእኹሞ ናይዚ ታሪኽ ዋና መልእኽቲ ሓዝኩምዎን ማለት እዩ። ኮይኑ ግን ኤሶተሪካሊ ወይ ድማ ሚስጥራዊ ትርጉሙ እንተደኣ ተረዲእኹሞ ኩሉ ነገር ክበርሀልኩም እዩ። እዚ ታሪኽ ኣብ ሓደ ሰብ ዘሎ ክልተ ገጸ ባህርያት ይገልጽ። ንስኻ ገፋፍ ዓሳ ክትከውን ከለኻ እታ መርከብ ወይ ድማ ታንኳ ኸኣ ሓንጎልካ እዩ። ኣብ ጸጋማይ ክፋል ሓንጎልካ ብዝተመርኮስካን ብኡ ድማ ብዝተጓዓዝካን ቁጽሪ ኣብ ህይወትካ ብዙሕ ዕቤትን ለውጥን ኣይክትርኢን። እዚ ኢልና እቲ ዓሳ መግፈፊ መረብ ብምንታይ ይምሰል እንተደኣ ኢልና ድማ ንስኻ ብትድርብዮ ፍሪኩንሲ እዩ። ናትካ ፍሪኩንሲ ናብ ጸጋማይ ክፋል ኣእምሮኻ ዝመርሐካ እንተደኣ ኮይኑ ለውጢ ክተምጽእ ኢኻ። ስለዚ ከምቶም ደቀ መዛሙር ኢየሱስ ናብ የማናይ ሸነኽ ዘንቢሎም ብዙሕ ዝረኸቡ ንስኻ እውን ኣብ ህይወትካ ለውጢ ንምምጻእ ናብ የማናይ ሸነኽ ኣእምሮኻ ክተዘንብል ኣለካ። ነዚ ብዝበለጸ ንምርዳእ ብዛዕባ ጸጋማይን የማናይን ክፋል ኣእምሮ ወዲ ሰብ ክነግረካ። ጸጋማይ ክፋል ኣእምሮ እንታይ ዓይነት ነገራት ክትሓስብን ኣብ የማናይ ክፋል ኣእምሮኻ ድማ ከመይ ዓይነት ፋሲሊታት ከም ዘለዎን ይነግረካ። ጸጋማይ ክፋል ኣእምሮ ሎጂክ፣ ሳይንስን ሴንስ ኦፍ ታይምን ክህልዎ ከሎ ቋንቋ ንምልላይ ሓንጎል ጸጋማይ ክፋል ድማ ይጥቀም። ስለዚ ብጸጋማይ ሸነኽ ዘሎ ሓንጎልካ ምኽንያት ዝሓተካ ክፋል ሓንጎል እዩ። ንኣብነት ንስኻ ትደልዮ ግን ድማ ኣይከኣልን ኢልካ ትሓስቦ ነገር ኣሎ። እዚ ነገር ኣብ ሓደ ወርሒ 3 ሚልዮን ቅርሺ ምስራሕ ኢልና እንተደኣ ወሲድናዮ እዛ ብትሓስበሉ ግዜ ጸጋማይ ክፋል ኣእምሮኻ ክንዲ ዝኣክል ገንዘብ ኣብ ዝሓፂር ግዜ ዝምርካብ ኣይሕሰብን። ከመይ ጌርካ ክትረክብ ትኽእል ኣይከኣልን እንተደኣ ኮይኑ ድማ መርቱ ዓበየሎ ዝብል ነገራት ንኽትሓስብ ይገብረካ። እዞም ነገራት ምሕሳብ እንተደኣ ጀሚርካ ዝበዝሕ ጸጋማይ ክፋል ኣእምሮኻ ትጥቀመለኻ ማለት እዩ። ከምዚ ዝኾነሉ ግዜ ድማ መረብካ ኣብ ጸጋማይ ክፋል ኣእምሮኻ ስለትድርብዮ ዋላ ሓደ ለውጢ ኣይክትረክብን። በዚ ድማ ናይ ገዛእ ርእስኻ ጸላእ ትኸውን ኣለኻ። ኣብ የማናይ ሸነኽ ሓንጎልና ምምርኳስ ክንዲ ለውጢ ዘምጽእ እንታይ ስለ ዝኾነ እዩ ዝብል ብሓደ ንርአ። የማናይ ክፋል ሓንጎል ብዋናነት ንነገራት ንቑሕ ንኽትከውን ዝገብር ኮይኑ መንፈሳዊ፣ ስምዒታውን ክሪኤቲቭን ክፋላት እውን ይሕዝ። ስለዚ ኣብ ህይወትካ ምንም ነገር ግበር ዋላ ድላ ካብ ጸጋማይ ሸነኽ ክፋልካ ናብ የማናይ ሸነኽ ክፋልካ እንተደኣ ዘይመጺኻ ዋላ ሓደ ነገር ክዕወተልካ ኣይኽእልን። ነገራት ብተኣምር ጥራይ ይፍጠሩ እዮም ኢልካ ተኣምን እንተደኣ ኮይንካ ሎጂካል ዝበሃል ነገር ክትደርቤ ክትክእል ኣለካ። ምክንያቱ ተኣምር ተባሂሉ ዝጽዋዕ ነገር እንታዩ ስለምንታይ እቲ ነገር ይፍጠር ምክንያት ምቕራብ ክኸብደካ ከሎ ነቲ ነገር ከም ተኣምር ጥራይ ምቁጻር ተቋርጽ።
ስለዚህ ኣብዚ ግዜ ሓንጎልካ ንስኻ እዚ ነገር ክትገብሮ ኣይትኽእልን ኢሉ ንጸጋማይ ክፋል ኣእምሮኻ ክትነግሮ ከሎ ብቕልጡፍ ናብ የማናይ ክፋል ሓንጎልካ ክትነጽእ ኣለካ። መረብካ ካብ ጸጋማይ ክፋል ሓንጎልካ ናብ የማናይ ክፋል ሓንጎልካ ክትድርቢ ዘይትኽእል እንተደኣ ኮይንካ ግን ኣብ ህይወትካ ዝደለኻ ነገር ተለወጥካ ወላ ሓደ ለውጢ ከተምጽእ ግን ኣይትኽእልን። ኮይኑ ግን ኣብ ናይ እምነት መንገዲ ትጸንዕ ሰብ ኮይንካ ነገራት ከመይ ናባኻ ይመጹ መዓዝን ብምባል ትሓስብ እንተደኣ ኮይንካ ብእምነት ትጓዓዝ ተኾይንካን ልክዕ ኢየሱስ ከም ዝበሎ መረብካ ብየማናይ ሸነኽ እንተደኣ ደርቢኻ ካብ ዝተጸበኻዮ ነገር ብዙሓት ነገራት ምርካብካ ኣይተርፍን። ዘ ክሪስት ኢነርጂ ወይ ድማ ኮንሽስነስ ዝበሃል እውን እዚ እዩ። ንስኻ ናብ ፈጣሪኻ ብዘቐረብካ ቁፅሪ ናትካ ኮንሽስነስ ካብቲ the most high ወይ ድማ ናብ ዝለዓለ ፍሪኩዌንሲ ዝተባሃለ ናብ ፈጣሪ መቐመጢ ንምብጻሕ ይፍትን። ስለዚ ድማ ኩሉ ሻዕ እውን እትደልዮ ባህግኻ ከይተፈጸመ ቅድሚ ምጽንሑ ንኣብነት እዚ ናይ 3 ሚልዮን ቅርሺ ንስላ ነምጻዮም ኣብ ወርሒ 3 ሚልዮን ብር ደልየን ኢልካ እንተደኣ ትሓስብ ኮይንካ ኣብ መንጎ ብየማናይ ሸነኽ ዘሎ ሓንጎልካን ብጸጋማይ ሸነኽ ዘሎ ሓንጎልካን ክፋል ማእኸል ግጭት ይፍጠር እዩ። ብጸጋማይ ሸነኽ ዘሎ ክፍሊ ሓንጎል ነፍሲ ወከፍ ነገር ክፈልጥ ይደሊ። ከመይልካ 3 ሚልዮን ክትረክብ ከም እትኽእል ምንም ትፈልጦ መንገዲ የለን ንባዕልኻ ይተድክም ድማ ይብለካ። ብየማናይ ሸነኽ ዘሎ ሓንጎልካ ድማ ነቲ ነገር ወይ ድማ ነቲ ተኣምር ከኣምን ይደሊ። ኣብ ግጭት ውሽጢ ድማ ከመይሉ ፈጣሪ ከስዕር ከም ዝኽእል ክነግረካ። ኣብ መንጎ ግጭት ናይዞም ክፋላት ኣእምሮኻ ፈጣሪ ይስዕር ኢልካ እንተደኣ ኣሚንካ ወይ እውን እቲ ነገር ክሳኻዕ ይኽእል ኢልካ እንተደኣ ኣሚንካ ነቲ እትደልዮ ነገር ማለት እውን ከም ኣብነት 3 ሚልዮን ቅርሺ ኢልና ዘልዓልናዮ ነገር ንስኻ ክትገብሮ ዘለካ እቲ ሕጂ ክትገብሮ ዝግባእ ነገር ምግባር ጥራይ እዩ። ነገር ግን ኣተሓሳስባኻ ኣመለኻኽታኻ ከም ዘለዎ 3 ሚልዮን ቅርሺ ከም ዝተኸፈለ ሰብ ክኸውን ኣለዎ። እዚ ድማ እዩ ናብ የማናይ ሸነኽ ክፋል ኣእምሮ ምዝንባል ዝበሃል። ኣብዚ ሰዓት እዚ ብጸጋማይ ሸነኽ ዘሎ ሓንጎልካ ከመይልካ ንስኻ እኮ ድኻ ምንም ገንዘብ ዘይብልካ ሰብ ኢኻ ክብለካ ይኽእል እዩ። ኮይኑ ግን ሎጂካል ብሬን ዝተባሃለ ወይ እውን ብጸጋማይ ሸነኽ ዘሎ ሓንጎልካ እዞም ነገራት ንዓኻ እናነገረኩም ይጽናሕ። ዓለም እውን ኣብዚ ሓፂር እዋን ክንዲ ገንዘብ ምርካብ ከመይ ጌርካ ትሓስብ ዓቢልካ ዲኻ ክትለካ ትኽእል እያ። ነዞም ሓሳባት ሰሚዕኻ እንዳተታለልካ እንተደኣ መፂኻ ድማ ምስ ጸጋማይ ክፋል ኣእምሮኻ ሓቢርካ ትሰርሕ ኣለኻ ማለት እዩ። እዚ ድማ ድሌትካ ንኸይሳኻዕ ትገብር ኣለኻ። ስለዚ ትደልዮ ነገር ንኽትረክብ እንተደሊኻ ድሌትካን ፕላንካን ንሰባት ኣይትዛረብ። ብተወሳኺ ድማ እቲ ትምነዮ ነገር ከም ዝረኸብካዮ ኮይንካ ንበር። ሰባት ንስኻ ዘለኻዮ ናይ ኮንሽስነስ ስቴት ስለዘየለዉ ንስኻ ትገብሮ ነገር ንዓኣቶም ቀልዲ እዩ። ስለዚ ድማ እትደልዮ ነገር ኣብ ገዛእ ርእስኻ ብምስጢር እንተሓዝካዮ ይሓይሽ። ንሰብ ዋላ ሓደ ነገር ኣይትዛረብ። ነቲ ዘርኢ ዝዘረኣኻዮ ንስኻ ክሳብ ስለ ዝኾንካ ንዕኡ ማይ ምስታይ ሓላፍነት ዘለካ ድማ ንስኻ ኢኻ። ክትንከባኸቦ ዘለካ እስኻ እምበር ካልኦት ኣይኾኑን። ዓለም ዝፈጠረ ፈጣሪ ኣብ ሓንጎለይ ውሽጢ ኣሎ። ስለዚ መንገዲ ዳሊለዩ ብምባል ድማ ነዚ ጉዳይ ክትጭነቐሉን ክትሓስበሉን የብልካን። ከምዚ ኢልካ ምሕሳባ ብትጅምረሉ ግዜ ሓንጎልካ ንዓኻ ምቋም የቋርፅ። ስለዚ ኩሉ ግዜ እንተኾነ ኣብ ህይወትካ እትደልዮም ነገራት ንምስሓብ ዕዉት ንምዃንን ብእምነት መረብካ ናብ የማናይ ሸነኽ ሓንጎልካ ክትደርቢ ትኽእል ኣለካ። ነዚ ዝበልኩኻ ዓብዪ ጥበብ ተረዲኻ እንተደኣ ተግቢርካዮ እትደልዮ ነገር ናባኻ ዘይትስሕበሉ ዋላ ሓደ ምኽንያት ኣይህሉን። እዚ ቪድዮ ጠቓሚ ኮይኑ እንተደኣ ረኺብካዮ ላይክ ብምግባር ናብ ብዙሓት ንኽበፅሕ ግበር። ኣብ ቀጻሊ ብኻልኦት ጠቐምቲ ትሕዝቶታት ንኽንራኸብ ሰብስክራይብ ብምግባር ስድራናትና ምዃን ኣይትረስዑ ኢኹም። ክሳብ መወዳእታ ስለ ዝተኸታተልኩምኒ ኣዝየ ዘመስግን ሰሰናዩ።